ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ሰብን ህይወትን ዘርእስታ እኩብ ዛንታታት ዝሓቖፈት እያ። ደራሲ ናይዛ መጽሓፍ እዚኣ ጸጋይ ተስፎም እዩ። ጸጋይ ተስፎም ነዊሕ ዓመታት ኣብ ስነ ጥበብ ዝሰርሐ እዩ። ኣብ ዝሓለፈ ግዜ ድማ ንዝተፈላለዩ ስነ ጥበበኛታት ብምጥርናፍ ኣባል ጉጅለ ባህሊ ሳዋ ብምዃን ኣብዚ እዋን እዚ ድማ ጠርናፊ ናይታ ጉጅለ ኮይኑ ዝሰርሕ ዘሎ እዩ። ኣብ ሕትመት እውን ኣብ ዝሓለፈ ዓመታት ናትካ ሕለም ዘርእስታ ኣብ መድብል ስነ ግጥሚ ትምደብ መጽሓፍ ኣሕቲሙ ናብ ኣንበብቲ ዘብቅዐ እዩ። እዛ መጽሓፍ ድማ ኣብ ዝሓለፈ ዓመት ሚያዝያ ናብ ኣንበብቲ ኣብጺሕዋ ነይሩ። ናይ ሎሚ ትኹረትና እታ መጽሓፍ እንታይ ትመስል፣ ኣብ ሓጺር ዛንታን ማእከላይ ልበወለድ ዛንታን ዘሎ ፍልልይ፣ እቶም ገጸ ባህርያት፣ ታሪኽን ማሕበራዊ ህይወትናን ብዛንታ ብኸመይ ነቕርቦ፣ ኣብ ዛንታ ንጥቀመሎም ጥቕስታት፣ ዝርርብ፣ ግርጭት፣ ትልሚ፣ ካልኦትን ከ ከመይ ኣቢሎም እዮም ውሽጣዊ ስምዒታትናን ድሌታትናን ዘንጸባርቑ፣ ገዛእ ርእስና ንኽንፍትሽ እውን ዝሕግዙ ዝብል ክንዛተ ኢና። ምክትታልኩም ዕድም። ጸጋይ፣ ምናልባት ኣብ ዝሓለፈ ዓመታት እውን ከምኡ ተባሂልና ነርና ኢና። ሕጂ እውን ኣብኡ ክነብል ሰብን ህይወትን በቲ ርእስቲ ክንጅምር። ሰብ ህይወት። እስከ ብናትካ ርድኢትን መግለጽን ኣፍና ክንከፍት። የቐንየለይ። ምናልባሽ ኣብ መንጎ ሰብን ኣብ መንጎ ህይወትን ብዙሕ ፍልልይ እዩ ዘሎ፣ በቲ ንዓይ ዝርድኣኒ። ኣነ ንስኻን ሰባት ኢና። እዞም ነዚ ፈነወ በቲ ዝጸፈፈ መንገዲ ክሓልፍ ዝሰርሑ ዘለዉ ሰባት እዮም። ካብዚ እንድሕር ዳ ወፂና ብምሉኡ ኣብዚ ቀፅሪ ናይ ሚኒስትሪ ዜና ላዕልን ታሕትን ዝብሉ ዘለውን ሰብ እዩ። ግን እቲ ፍልልይ እንታይ እዩ እንድሕር ዳ ተኢልና፣ ሰብ መፀውዒ እቲ ብፈጣሪ ተሰሪሑ ዝተፈጠረ ሰብ ክንብል ኢና። ህይወቱ ግን ተመሳሳሊ ድዩ? ሓደ ድዩ? ማሕበራዊ ህይወቱ ኸ እንታይ ይመስል ኣሎ? ገሊኡ ዝሓረቀ ኣሎ፣ ገሊኡ ዝተሓጎሰ ኣሎ፣ ገሊኡ ጋሻ እዩ፣ ገሊኡ ሃብታም እዩ፣ ገሊኡ ድኻ እዩ። እቲ ኣብ መንጎ ሰብን ዘሎ ፍልልይ ንኸነፅር ኢለ ነታ ኣርእስቲ ከም ኣርእስቲ መሪፀ እያ። ሕራይ፣ ንህይወት ከመይ ኢኻ ትርድኦ? እንታይ እዩ ህይወት ንዓኻ? ህይወት ኣዝዩ ሰፊሕ ዝኾነ መግለፂ እዩ ዘሎ፣ ግን በታ ንእሽተይ ናተይ ዓቕሚ ክገልፃ እንድሕር ደኣ ኮይነ፣ ህይወት ሓጎስ እዩ። ብተመሳሳሊ ህይወት ከዓ ሓዘን እዩ፣ ሃፍቲ እዩ፣ ድኽነት እዩ፣ ጅግንነት እዩ፣ ስዕረት እዩ፣ ውድቀት እዩ፣ ምትሳእ እዩ፣ ምንባር እዩ። ኣብ መወዳእታ ከዓ ንምንባር ምስንባት እዩ። ብከምዚ መንገዲ እዩ ናይ ህይወት ትርጉም ክርዳእኒ ዝኽእል። ጽቡቕ። ምስታ ብገጽ 79 ኣርእስቲ ናይዛ መጽሓፍካ ዝኾነት ዛንታ ክንሰግር፣ ኣብኡ ኣብቲ መእተዊት ደስ ትብለካ ኣገላልጻ ኣላትካ። ምናልባት ሕጂ ዕድመ መቓብር ደኣ ይነዊሕ እምበር፣ ዕድመ ሰብ ኢላ ብወዘተ እያ ወይ ድማ ብይቐጽል እያ ሰፊራ ደላ። እዛ ዛንታ እዚኣ ብዙሕ ነገራት እያ ሓቒፋ ደላ። ኣብቲ መጀመርያ መርመራ ገበን፣ ዛንታ መርመራ ገበን ትመስለካ፣ ማሕበራዊ ህይወትን ፍቕርን፣ ድሕሪኡ ካልእ እናሓቖፈት እያ ትኸይድ እሞ፣ እስከ ምዛ ኣርእስቲ ነዛ መጽሓፍካ ንኽትከውን ዝመረጽካያ ምኽንያት፣ ሓደ፣ ነቲ ዛንታ ኸ ብኸመይ መገዲ እያ ወኪላቶ? ሕጂ ዕድመ መቓብር እዩ ነዊሕ እምበር ዕድመ ሰብ ደኣ ሓጺር እንድዩ ኢላ እያ ትዓጹ። ከም ኣርእስቲ ናይታ መጽሓፍ ክመርጸሉ ዘገደደኒ ምኽንያት ኣለዎ። እንታይ እዩ ንሱ? እታ ዛንታ ተሃኒጻትሉ ዘላ ሓደ ገጸ ባህሪ ምስ ህይወት ናቱ፣ ምስ ፍቕሪ ናቱ ኣብ ግምት ብምእታው ቅድሚ ሕጂ ዝተጠለመ ሰብ እዩ። ተጠሊሙ፣ ድሓር ግን ኣብ ነዊሕ ጉዕዞ ንዕኡ ትመስሎ ሰብ ረኺቡ፣ ጽቡቕ እንዳተጓዓዙ ከለዉ፣ ንሱ ብዘይተጸበዮ መንገዲ፣ ሃንደበታዊ ብዝኾነ መንገዲ ውድቀት ኣጋጢሞ ወይ ፍሽለት ኣጋጢሞ። ምኽንያቱ መጻኢኡ በየናይ መንገዲ ክመርሕ እዩ ንሱ ዝሓስብ ነይሩ፣ ብዛዕባ ሓዳር፣ ብዛዕባ ቁም ነገር፣ ብዛዕባ ውላድ፣ ብዛዕባ በቲ ንዕኡ ክሕጉሶ ዝኽእል መንገድን ህይወት ክቕልሳ እንዳሓሰበ ከሎ ጥልመት ኣጋጢሙ። ሕጂ መበገሲ ናይቲ ጥልመት ንዕኡ ብዝርድኦ መንገዲ ነይሩ እንተዝኸውን መፍትሒ ከናድየሉ ጸገም ኣይምነበሮን። እቲ መፍትሒ ፖዚቲቭ ክኸውን ይኽእል፣ ኔጋቲቭ ክኸውን ይኽእል፣ ብዘየገድስ። ኣዎንታውን ኣሉታውን ክኸውን። ኣዋ፣ ሕጂ ግን እንታይ ኮይኑ? ተዓጽዩ። ኩሉ ነገር ብሎክ ኮይኑ ማለት እዩ። መበገሲ ዘይፈለጦ ሕጂ ነውጺ ናይ ኣእምሮ ፈጢሩሉ ሰብ እዚ። ልዝብ ኢሉ ትሕት ብዘበለ መንገዲ ነታ ኣፍቃሪቱ፣ መኽሰብ እያ ናቱ ኣፍቃሪት ንብላ ዘለና፣ ክሓታ ዋላ እንተሓሰበ ነቲ ዕድል ክትህቦ ኣይከኣለትን፣ ተቐይማ። ከም ባህሪ መኽሰብ ተራርያ፣ ቅንዕቲ እያ፣ ንፍዕቲ እያ፣ ወሳኒት እያ። ኣብ ውሳኔታታ ከኣ ዕግበት ብዘለዎ መንገዲ እያ ትውስን። ጽንዕቲ እያ። ጽንዕቲ እያ። ሕጂ እዚ ሓይሊ እዚ እዩ ንኣብርሃም ኣብ ዘየድልዮ መንገዲ ወሲድዎ። ብዝተፈላለየ መንገዲ ነቲ ዘጋጠመ ሽግራት ክፈትሖ ፈቲኑ፣ ላዕልን ታሕትን ኢሉ፣ ኩሉ ግን ተዓጽዎ። ኣብ መወዳእታ ሰብ ንዘለዎ ጭንቀት ከም መእለዪ ሓደ ጌጋ ይፍጽም እዩ። ሰብ እንድሕር ደኣ ተባሳጭዩ፣ እንድሕር ደኣ ተሓሪቑ፣ ከም መፍትሒ መስተ ይወስድ። ሕጂ ኣብ ኣብርሃም ዘይነበሮ ባህሪ እዩ እዚ። ዘይነበሮ ግን ኣብ መወዳእታ ምስ ጨነቖ፣ ጭንቀት ኣብ ውሽጡ ምስ በዝሐ ከም መፍትሒ ንመስተ ወሲድዎ። ድሓር ኣብዛ ንብላ ዘለና፣ ናብዛ ጥቕሲ ክንመጽእ እንከለና፣ እቲ ናይ መወዳእታ ዜሮ ዝበጽሓሉ ኩሉ ነገር ተዓጽዩ ዝብል ውሳኔ ምስ ተዋህቦ፣ ሰዓቱ ዘይድሩት ሰዓት እዩ ከማን ክሰቲ ሓዲሩ። ክሰቲ ሓዲሩ ኣብ መወዳእታ ክንዓጹ ስለ ዝደለና ውጻእ ኢሎም ካብቲ እንዳ ባር ምስ ኣውጽዎ እግሩ ብዝበርሖ እዩ ከይዱ። ከይዱ እንታይ ይገብር ነይሩ፣ ናበይ ይኸይድ ነይሩ ኣይፈልጥን እዩ። ኣብ መቓብር እዩ ሓዲሩ። ኣብ መቓብር ከም ዝሓደረ እውን ኣይፈልጥን እዩ። ከይዱ ጥራሕ ደኺሙ፣ ኣውት ኦፍ ኮንትሮል ኮይኑ ኩሉ ነገር። ካብ ቁጽር ወጻኢ። ካብ ቁጽር ወጻኢ ኮይኑ፣ ድሓር ዛዕዛዕታ ማይን ቁርን ኣብ ነብሱ ምስ ዓሰለ ንግሆ ክትስእ ከሎ ተፈሊጡ። ጭቕጭቕታ ናይ ኣዕዋፍ ገለመለ ምስ ሰምዐ፣ ምስ ተስአ፣ ነቲ ዝረኣዮ ነገር ክቕበሎ ብሕልና ብመንፈስ ክቕበሎ ኣይከኣለን። ሰንቢዱ፣ እዚ ክኸውን ኣይክእልን እዩ ኢሉ። ሕጂ ውሽጣዊ ዝርርብ እዩ ዝገብር ዘሎ። ገለ መንፈስ ኣብ ውሽጡ ዓሲልዎ ኣሎ። ስለ ዝኾነስ እኒኻ እኳ ምሳና ዝብል መልሲ መጺዎ ካበይ ዝመጾ ዘሎ ኣይፈልጥን እዩ። ብምሉእ እቲ መቓብር ዘሎ ኩነታት ብዛዕባኡ ንህይወት ሕጂ ንዒቕዋ፣ ስኢንዋ ማለት እዩ። ኣብ መወዳእታ በዚ ትኸዶ ዘለኻ መንገዲ ፍጻሜኻ ኣብርሃም እዚ እዩ። እቲ ዝነውሐ ዕድሜኻ ኣብዚ መቓብር እዩ ክኸውን። ነዛ ዘላትካ ሓጻር ዕድመ ግን በየናይ መንገዲ ንጉዳያት ፈቲሕካ፣ በየናይ መንገዲ ንጉዳያት ኣሊኻ፣ በየናይ መንገዲ ናብቲ ንዓኻ ዝጠቕመካ ክተምጽኦ እንድሕር ደኣ ተሓሲብካ ጥራሕ ኢኻ ነዛ ዘላትካ ሓጻር ዕድመ ክተስተማቕራ፣ ንኹሉ ነገር ከኣ ክትኣልዮ ክትቅልሶ ትኽእል ዝብል መልእኽቲ እዩ የሕሊፍሉ። ሕጂ ዕድመ መቓብር ይነውሕ እምበር ዕድመ ሰብ ክንብል ከለና መቓብር ኣብ ዝኾነ ቦታ ኣሎ እንድሕር ደኣ ተሪኢኻ ናይ ቅድሚ ሚልዮና ዓመታት ኣሎ። ዝነውሐ ዕድመ ዝውንን እዩ። እቶም ናይ ሽዑ ሰባት ግን መቓብሮም ጥራሕ ደኣ እዩ ዘሎ እምበር ንሶም የለን። ታሪኾም ጥራሕ እዩ ዝጸንሓና። ጽቡቕ። ራይ፣ ምስኡ እተኣሳሰር፣ እዛ መጽሓፍካ እኩብ ዛንታ እያ። ምስ ምንታይ እንድምደባ እዘን ዛንታታትካ? ምስ ሓጺር ማእከላይ ልብወለድ ዛንታ ከመይ ተተኣሳስረን? ማለት ደራሲ ክጽሕፍ ከሎ ይጽሕፍ እንዲ፣ ድሕሪኡ ምደባ፣ ቅርጺ፣ መልክዕ፣ ቅጥዒ እናበልካ ኸኣ እቲ ናይ ሃየስቲ ወይ ድማ ናይ ኣስተማቐርቲ ስነ ጽሑፍ ይኸውን እዩ። እስኻ ግን ከም ሰብ ኣብ ሓጺር ዛንታ፣ ማእከላይ ልብወለድ ዛንታ ከመይ ከተተኣሳስረን ፈቲንካ? ምክንያቱ ሓሙሽተ እየን፣ እወ፣ እወ። 180 ገጽ ኣለወን። እቲ ዛንታታት ኣብኡ ተሃኒጹ ኣሎ፣ ተሰሪሑ ኣሎ፣ ሓላፍ ዘላፍ እውን ኣለዎ። ግን ካብዚ እንታይ ረኺብካ እንድሕር ደኣ ተልካኒ፣ ካባኻ ጀሚሩ ኣንቢቦም ንዓይ ዝሃቡኒ ርእይቶ፣ ኣብዚ ዝቕጽል ዝሰርሖ ዘለኹ ስራሕ እንታይ ዓይነት ስራሕ ክሰርሕ ከም ዘለኒ መምሃሪ ንክኾነኒ ኢለ ዝገበርኩዎ እዩ። ገለገሊኡ ልክዕ ሓጺር ዛንታ እዩ፣ ገሊኡ ካብ ሓጺር ዛንታ ዝሓለፈ እዩ። ናብ ኖብል ገዝኡ ዝኸደ እውን ኣሎ። ኣብ መወዳእታ እቲ ኣነ ዝሓዝኩዎ ነገር፣ እቲ ኣብ ውሽጥኻ ዘሎ ዝደፍኣካ ክትገብሮ ትደሊ ነገር፣ ገለ ንምብርካት ኢልካ እቲ ላዕልን ታሕትን ትብሎ፣ ንዕኡ ንክሰርሕ ስለ ዝደለኹ፣ ታህዋኽ እውን ኣይነበረን ማለት ኣይኮነን። ዋላ ስነ ጥበበኛ ዘመንፈስ ሃይለ እዩ ሃይስዋ። ልክዕ እዚ ተስፌ ትብለኒ ዘለኻ ኢና እውን ሂብኒ ኣብ መወዳእታ። ሕጂ ሓደ ካብቲ ብልጫታት ናይዛ መጽሓፍ ኣብ ካልእ ዘይንሪኦ ኣገዳሲ ባእታ ናይ ስነ ጽሑፍ ከኣ መዓበይ ወይ ድማ ምከና ንብሎ እዩ። ምከና ንግዜ፣ ንመስመር ዛንታን ፍጻሜን ድኮናን ኣበይ፣ ከመይ፣ ስለምንታይ ንዝብል ሕቶታት መሊሱ ዝትትዓልና እዩ። ኣብዛ መጽሓፍካ ካብቲ ዝረኣኹዎ ጽቡቕ ነገር እሱ እዩ። ኣበይ እዩ፣ መዓስ እዩ፣ እንታይ እዩ ዝብል ሕቶታት እዩ ዝምልስ እሞ፣ ኣብ ገጸ ባህርያት ኣብ ምስራዖም፣ ኣብ ምምራጾም ተኸተልካዮ ኣገባብ ከም ዝጠቐስካዮ፣ ጸሓፋይ ከምኡ እዩ። ኣብ ውሽጡ ዘሎ ስምዒት እዩ ዘንጸባርቕ። ብድሕሪኡ እቶም ሃየስቲ፣ እዚ ብኸምዚ ክልሰ ሓሳብ ኣብ ከምዚ ይውደን ዝብልዎ ማለት እዩ። እስኻ ብኸመይ እቶም ገጸ ባህርያት መሪጽካዮም? ሕጂ ኣነ ነቶም ገጸ ባህርያት ክመርጾም ከለኹ፣ እቶም ፍጻሜታት ኣብ ኣእምሮይ ዝተሳእሉ፣ ሕጂ ዘይተፈጸመ ነገር ኣይኮንና ንገብር፣ ዋላ ልቢ ወለድ ንኣ ንበሎ እምበሪ፣ ዘይተፈጸመ ነገር ኣይኮነን። መዓስ እዩ ተፈጺሙ፣ ኣበይ ተፈጺሙ፣ መን እዩ ፈጺምዎ፣ ናብ ልቢ ወለድ ትቕይሮ። ዘይኣገዳስነት እውን ክህልዎ ይኽእል፣ ግን ካብ ዜሮ፣ ኣእምሮኻስ ካብ ዜሮ ዝኾነ ነገር ከምጽእ ኣይክእልን እዩ። ሕጂ ክትመርጾም ከለኻ፣ ካብ ውሽጥኻ ዝብገሱ፣ ምሳኻ መሳርሕትኻ፣ ዝተላለኻዮም ካልኦት ሰባት፣ ኣብ ዝተፈላለየ ኣጋጣሚታት ዝፍጸሙ ነገራት ትርኢ፣ ትዕዘብ እሞ ንዕኦም ትሃንጾም። ንዕኦም ሃኒጽካ ሽዑ ሓደ ነገር ክትገብር ከም ዘለካ፣ ላዕልን ታሕትን ትብል ማለት እዩ። ምናልባሽ ከመይ ኣቐሚጥካዮም ኣለኻ ንዝብል ሕቶ፣ በቲ ዓቕመይ፣ በቲ ኣነ ክገብሮ ዝግብኣኒ፣ በቲ ደረጃይ፣ በቲ ዘለኹዎ ኣቐሚጠዮም ኣለኹ ማለት እዩ። እቲ ጽቡቕ ነገሩ እሱ እዩ። እስከ ኣብታ ቀዳመይቲ ትፋሕ፣ ትፋእ ብዕሪር። ትፋእ ብዕሪር። ሕጂ ኣብኣ ንምጻእ ታሪኻዊት ዛንታ እያ። ኣብ 88 ኣቢሉ እዩ፣ ኣብ ንጹር ቦታ እዩ። ኣብኡ ስማት እውን ኣሎ፣ በዓል ስገም ከይተረፈ፣ ቀጸላ ድብል ካልእን እውን ኣሎ፣ ተደጋጠመ ማለት እዩ። እስከ መበገሲ ናይ ዛንታ ካበይ እዩ? ምስ ኣብ ታሪኻዊ ትሕዝትኡ ኸ እንታይ ኣተኩሮ ድሂብካሉ? ሕጂ ካብቲ ኣርእስቲ እንድሕር ዳ ተበጊስና፣ ብዕሪር ማስቲካ እዩ ብልሙድ ኣዘራርባ። ማስቲካ ንብል ትግርኛስ ብዕሪር እዩ፣ ተዘይተጋግየ። ሕጂ ትፋእ ብዕሪር ክብሎ ከለኹ፣ እዚ ዘሎ ገጸ ባህሪ ካብ ሜዳ ሃዲሙ ዝመጸ ገጸ ባህሪ እዩ። ካብ ሜዳ ሃዲምካ እንድሕር ደኣ መጺኻ፣ ነቲ ዝነበረካ ክብሪ ትሕቲ ባይታ ኢኻ ተውርዶ፣ ዋላ እቲ ዝቕበለካ ዘሎ ትካል ንባዕሉ ንዓኻ ዝህበካ ክብሪ ኣገልጋሊ ደኣ እምበር፣ ከም ነብሱ ክሰርዓካ ኣይክእልን። ነብስኻ ገዲፍካ ኢኻ መጺኻ። ሕጂ ዝብል ዘሎ ገጸ ባህሪ እዚ ከዲዑ ዝመጸ ግን ኣብ ልዕሊ ህዝቡ ዝፍጽሞ ግፍዒ እዩ ኢና ንርኢ። ሕጂ እቲ ዝተወስደ ስጉምቲ እንታይ እዩ? ብፈዳይን ክቕተል ጸገም ኣይምንበሮን። ግን ምቕታል ዕግበት ኣይፈጥርን እዩ። ማዕረ እቲ ዝፈጸሞ በደል፣ ማዕረ እቲ ዝፈጸሞ ክሕደት ኣብ ግምት ብምእታው ተታሒዙ፣ ብህይወት ተታሒዙ ናብታ ዝሃደመላ ቦታ ክምለስ ክኽእል ኣለዎ ዝብል መምርሕን ሓበሬታን እዩ ተዋሂቡ። ሓይሊ ናይ ህዝባዊ ግንባር ኣብዚ ኢኻ ትሪኦ፣ እቲ ርቀት ናይ ህዝባዊ ግንባር ኣብዚ ኢኻ ትሪኦ። በየናይ መንገዲ፣ እንታይ መስዋእቲ እዩ ተኸፊሉ፣ ከመይ ገይሮም እዮም ልክዕ ነታ ዝደለይዋ ነገር ፈጺሞማ። ከምኡ እንተዘይኮንካ ናጽነት ኣይምመጸትን ነይራ። ሕጂ ዝብል ዘሎ ገጸ ባህሪ እንድሕር ደኣ ርኢኻዮ ኮንካ፣ ንህይወት ብዝመሰሎ ዝቕልሳ እዩ። ብዛዕባ ሎሙ ጥራሕ እዩ ደኣ ዘገድሶ እምበር፣ ናይ ትማልን ናይ መጻእን ብዙሕ ሎሚ ክሕጎስ ኣለኒ እዩ ዝብል። ኣብዚ ኸዓ ብዙሕ ግፍዕታት እዩ ዝፍጽም እንድሕር ደኣ ተሪኢኻዮ። እሞ ኸዓ ንዜጋታት እዩ። ዘይእሙን ሰብ እዩ። እቲ ዝኸፍአ ነገሩ ዘይተኣማኒ ምዃን እዩ ኸዓ። ንዓና ገዲፍና ከይዱስ ጸላእስ ከመይ ገይሩ እዩ ንሕጂ ኸዓ እሞ? ትፋእ ብዕሪ ዝበልክዋ ኸዓ ብኸምኡ እየ። መጋበርያ ግን ክገብሮ ይኽእል እዩ። ሕጂ እቲ መበገሲ ናይቲ ፍጻሜ፣ ሓቀኛ ፍጻሜ ኣለዎ። እቲ መበገሲ ብዕላል ትሰምዖ፣ ኣብ ገለገለ፣ ኣብ ሙሉእ ኤርትራስ ከምኡ ዘየጋጥም ኣይኮነን፣ የጋጥም እዩ። ዘየድሊ ነገራት ዝገበሩ ድሓር ስጉምቲ ዝተወስደሎም፣ ኣብ እዝንና ኣሎ እዚ ዛንታ ታሪኽ ጸኒሕና ዋላ ንኣሽቱ ኮይና ንሕና ኣይነርክበሉ፣ ገሊኡ እውን ነርከብናሉ ክኸውን ይኽእል እዩ። ግን ብዕላል ነግሩኻ፣ ኣያታትካ ነግሩኻ፣ ከምዚ ነይሩ ፍጻሜ፣ ከምዚ ነይሩ፣ ከምዚ ዝገበረ ሰብ ነይሩ። ሕጂ ጸሓፋይ ከኣ ንዝህብዎ ዕላል ጥቕሙ ኣገዳስነቱ ርእዩ ኣኪቡ እዩ ሰኒዱ ከም ዛንታ ከኣ ኣቐምጦ። ታሪኻዊ ፍጻሜ ናትና እዩ ከኣ፣ ናይ ኤርትራውያን ፍጻሜ እዩ ከኣ። እቲ ጅግንነት ኣብዚ ዘሎ፣ እቲ ትብዓት ኣብዚ ዘሎ፣ ከምኡ ስለ ዝኾነ እዩ ከኣ ደርግ ተሳዒሩ። ሕራይ፣ ጽቡቕ። ኣብታ ካልኣይቲ ንምጻእ፣ ኣብ ገጽ 54 ዘላ፣ እቲ ዘይተርፍ ትመጾ ዲኻ ትኸዶ? እቲ ዘይተርፍ ይመጸካ ወይ ትኸዶ? ወይ ከዓ፣ እወ። ሕዲ። እወ፣ እንታይ ደኣ፣ ሕጂ ኣብኡ ምናልባት እንታይ ትርኢ፣ ኣብ 89 እዩ እዚ እውን፣ እቲ ፍጻሜ ናይ ህዝባዊ ግንባር እዩ። ኣብዚ ዛንታ እዚ እውን ንባዕሉ ኣገዳስነት ዘለዎ መልእኽትታት ብዙሕ እዩ ዝሓልፍ። ካብ ድርቕ ኢሉ መግለጺታት ክሳብ ጥበባዊ ኣበሃህላታት ኣሎ እሞ፣ እስከ ብዛዕባ እዚኣ ዛንታ ከዓ ክንዛረብ። እዛ ዛንታ እዚኣ ክትጅምር ከላ፣ ኣብ 89 ክትጅምር ከላስ፣ ኣብ ከባቢ እቲ ኣብኡ ተሃኒፅዎ ዘሎ እቲ ቦታ ተጋደልቲ ናይ ህዝባዊ ግንባር እዮም መፂኦም። ሕጂ ካብኡ እያ ትጅምር። መፂኦም፣ ሓደ ገፀ ባህሪ ዋላ እቲ ፀሓፋይ ንበሎ ኣብኡ ዘሎ፣ ናይ ምግዳል ወኒ የሕዲሩ ነቶም ተጋደልቲ። ኣቃውሞም ምስ ረኣየ፣ ኣከዳድንኦም ምስ ረኣየ፣ ዕጥቆም ምስ ረኣየ፣ ስኒቶም ምስ ረኣየ፣ ፍቕሮም ምስ ረኣየ፣ ኣብ ውሽጡ ገለ ተምሳል ኣሕዲሩ። ናይ ኣጋጣሚ ኮይኑ፣ ነባሊጉኡን ኣብኡ ረኺብዎ። ገለ ዲያሎግስ ኣለዎ፣ ምልልስ ኣለዎ፣ ጆክ ዓይነት። ሕጂ ረኺብዎ፣ በቃ ክጋደል እየ፣ ኣነ ክኸይድ እየ ምሳኹም። ክትወስደኒ ኢኻ ኢልዎ። ጸገም የለን፣ ሕራይ ክወስደካ ኢኹም ገይሮም ከዓ ነዞም የዕሽውና ነይሮም እዮም ከዓ፣ እቲ ንኣሽቱ እንድሕር ደኣ ኮንካስ ክትከይድ ኣይትኽእልን ኢኻ፣ ሰከም ክትከውን ኢኻ ማለት እዩ። ሕጂ ጸገም በቃ ተስፋ ገይሩ እዩ ሓዲሩ። ንግሆ እንተተስአ ግን ብለይቲ ነቲ ቦታ ገዲፎሞ ተጋደልቲ ከይዶም እዮም። ጸላኢ ነቲ ቦታ ወሪርዎ ሓዲሩ፣ ብታንክታት በሎ፣ ብኦራላት በሎ፣ ቆጺርካ ዘይትውድእ ሽሾ ሰራዊት ነቲ ምስ ተስአ ሰንቢዱ እዩ ቀባሕባሕ ኢሉ። በቃ እቲ ናይ ምግዳል ወኒ ናቱ ኦረዲ ምስታይ ኮይኑ፣ ግን ኣይደንጎየን። ከምኡ ኢሉ ከሎ ኣርኪቡ፣ እቲ ናጽነት ኣርኪቡ፣ ናጽነት ምስ ኣርከበ፣ እታ ሕማም ናይ ምግዳል ስለ ዘላ፣ ኣብ ጽባሕ ናጽነት ክጋደሉ ኢሎም እዮም ከይዶም። ኣፍዓበት ከይተረፈ እዮም በጺሖም። ሳብ ኣፍዓበት በጺሖም፣ ምስ ሓደ ገጸ ባህሪ ሕጂ ኣብ ኣፍዓበት እዮም ዝላለዩ ዘለዉ፣ ኣብ መንገዲ እዮም ዝላለዩ ዘለዉ። ሕጂ ኣብቲ ዝቕጽል ናይ ሃገራዊ ኣገልግሎት ኢኹም እጃምኩም ተበርክቱ፣ ሕጂ ግን ትምህርትኩም ግበሩ ኢሎም እዮም መሊሶም። ዝመልስዎም። ሕጂ ድሕሪኡ እቲ ናይ ሃገራዊ ኣገልግሎት መስርሕ ስለ ዝተጀመረ ኣብ ሳዋ ከዓ እንደገና እዞም ገፀ ባህሪ እዚኦም ከዓ ተራኺቦም ኣብ ሓደ ዙርያ ተዓሊሞም ናይ ነገር ፅቡቕ ኣጋጣሚ ኮይኑ ከዓ ኣብ ሓደ ኣሃዱ ከዓ ዓለምቲ ከዓ በፂሕዎም መሊሱ። ድሕሪኡ ኣብ ድሮ ቀዳማይ ወራር እዩ። እዚ ገፀ ባህሪ ዳንኤል እዩ እቲ ቀንዲ ሽሙ፣ ሓቀኛ ፍጻሜ እዩ። ንዓሰብ እዮም ስድሩ ዝቕመጡ ነይሮም። ንዓሰብ ከይዱ ካብኡ ከዓ ዝፈትዋ ሓትንኡ ስለ ዝነበረቶ ብኣ ኣይክእልን፣ ንሱ ከዓ ኣይክእልን ይበሃል፣ ንሳ እውን ብኡ ትኽእልን እያ። ናብኣ ክበፅሕ ኢሉ እዩ ዝኸይድ። ክበፅሕ ኢሉ ምስ ከደ እቲ ትዝክሮ ናይ 1998 ኣብ ልዕሊ መንግስትን ህዝብን መንግስትን ኤርትራ ዝተኣወጀ ናይ ወያኔ ኩናት ኣብ መንገዲ ከሎ እዩ ኣርኪብዎ። ብቐጥታ ምስ ሓትንኡ ከይረኸባ ተኣልዩ እቲ ኩሉ ገልጠምጠም ኣብኡ ተገሊፁ ዘሎ ክሳብ ብላቴንዶ ካልእ ካልእ ኩሉ ገልጠምጠም ኣጋጢምዎ። ግን ኤርትራዊ ተባላሓታ እዩ፣ ኤርትራዊ ተባዕ እዩ። ኣብ ቅድመ ይፅበየኒ ዘሎ ሞት እዩ። ሞት ከዓ ክልተ ሞት የለን፣ ሓንቲ እያ እታ ሞት። ነይርዎ ካልእ መማኽርቲ ካብቲ ዝተኣሰሩሉ ቦታ ኣምሊጦም እዮም ዝወፁ። ነዊሕ ሃልኪ ጉዕዞ ኣሎ፣ ጥሜት ኣሎ፣ ፅምኢ ኣሎ፣ ዘይትፈልጦ ቦታ እዩ። ኩሉ ነገራቱ ነዚ ሰጊሮም ብዝተፈላለየ መንገዲ ክሳብ ኬንያ እዮም በፂሖም። ካብ ኬንያ ንዓዶም እዮም ተመሊሶም። ሕጂ እዚ ኩሉ ዘጋጠሞ ገልጠምጠም ድሕሪ ካልኣይ ወራር እዩ ናባና ዝመፃና ዘሎ ዳንኤል። ንዓይ ብምሉእ እቲ ዘሕለፎ ነገር ሕጂ ዝነግረኒ ዘሎ። ምስ ነገረኒ እዚ ሕጂ ድሓር ከማን ስታይ ገይረ እምበር ትሽዑስ ከም ታራ ዕላል እዩ ዝመስለካ። መዓስ ኢና ነምፅኦ ዘለና? ዳንኤል ምስ ተሰውኡ እዩ ዝመፅእ ዘሎ እዚ ነገር እዚ ድሓር ኣነ ምስ ተተንከፍኩ ማለት እዩ። ሕጂ ኮይኑ እዚ ኩነታት እዚ ኣብ ሳልሳይ ወራር ብሓደ ንኣቱ። ሳልሳይ ወራር ምስ ኣተና ኣብቲ ዝነበረ ኩናት ዳንኤል ምስቶም ካልኦት ብፆትና በጃ ሃገር ኮይኑ ይሓልፍ። ነዛ ዛንታ እዚኣ ሽውዓነ ከም ዝኽሪ ክትኮነኒ ኢለ ሓንቲ ተቐሚጠ እያ። ድሓር ኣብዚ ሕጂ ደረጃ በፂሓቶ ዘላ ከዓ በፂሓ ማለት እዩ። እዋ፣ ዝከረኒ ኣነ እቲ 2001 ኣቢሉ እቲ እንታይ በሃል ክንእክቦ ፈቲና ነርና። ነቶም ብፆትና ኣባላት ሳዋ ዝነበሩ መናበይ ኣገረምቲ ፍጻሜታት እውን ነይሩ። ብፍላይ ኣብዚ እንታይ ኻ ትብሎ ናይ ተሰነይ ዝነበረ ልክዕ ኣብኡ ኢኻ። እወ፣ ማለት ሲ ኣጋጣሚ እትም ተፀራሪና እንታይ በሃል ኣይነበረን፣ ለባም ኣይነበረን። ናብ ሰብ ፋጎት ዝትኩስ እዩ ነይሩ። ብዝኾነ ብዙሓት ንኩሎም ከዓ እዚኣ ዘከርታ ክትከውን እያ። እወ፣ ያ። ምክንያቱ ብዙሓት ዋላ ካብ ደገ ድውሉ ዓለምቲ ጥራሕ ኣይነበሩን ሳዋ። ልክዕ፣ ልክዕ፣ እወ። ብዙሕ ነገራት እዩ ነይሩ። ሕራይ፣ እስከ ናብ ባህልን ናብ ሳዋን ከዓ ክመልሰካ። ኣብ ዝሓለፈ እኳ ቁሩብ ተንኪፍናዮ ነርና፣ ግን ጸጋይ ሳዋ ከመይ ኢኻ ዝክራ? ሕጂ ዳርጋ ናብ 30 ዓመት ካ ትጸጊዕ ኣለዉ። ዳርጋ ኣርባዕተ ሓሙሽተ ወርሒ እንተሪፈናኻ፣ 30 ዓመት። ሕጂ ሳዋ ኣብ ኤርትራ ትርከብ ካልእ ንእሽተይ ኤርትራ እያ። ኣብ ሳዋ ስኒት ኣሎ፣ ፍቕሪ ኣሎ፣ ሓድነት ኣሎ፣ ጅግንነት ኣሎ። ሳዋ እንተዘይትህሉ ኤርትራ ምሃለወት ዝብል ሕቶ እዩ ኩሉ ግዜ ኣብ ቅድሚኻ ዝመጻካ። ኣብ ሳዋ ዝተፈጥረ ሰብ ኩሉ ተባዕ እዩ፣ በሊሕ እዩ፣ ተጻዋራይ እዩ፣ ሓያል እዩ፣ ለዋጥ ሓይሊ እዩ ኸዓ። ኣብ ቀጻሊ እውን ሳዋ ናይ ሙሉእ ኣፍሪቃ ሲምቦል ዋላ ክትከውን እያ። ምልክት ትእምርቲ እያ። ትእምርቲ እያ። ትእምርቲ ጽንዓት ከላ እዩ እምበር ኩሉ ነገር። ሕጂ ንሳዋ ኣብዛ ዘላትና ሓጻር ግዜ ኣነ ምናልባሽ ኣብ ስምዒት ክኣቱ ስለ ዝኽእል በዛ ዝገለጽኳ ክትኣኽለኒ ትኽእል እያ። ምክንያቱ ኣብኡ ተወሊድና፣ ኣብኡ ዓቢና፣ ኣብኡ ተማሂርና፣ ኣብኡ ኣለና፣ ክንህሉ ኢና ካብኡ። ደቅና ከማን ከይዶም ኣለዉ ሳዋ። ተተኻኺና ኢና ድሮ ንሕና ኣብኡ ተወሊድና ኣብኡ ዓቢናስ ደቅና ኣብኡ በፂሖም ኣለዉ። እቲ ኣብ ዝሓለፈ ዝነበረ ኩነታት ከኣ እቲ ጅግንነት ናታቶም ከኣ እቲ ምውርራስ ናታቶም ከኣ ርኢና ኢና። ሓደ ካብቲ ዓብዪ ኣብ ሳዋ ትምሃሮ ዲስፕሊን ናይ ግዜ እዩ። ልክዕ። ኣነሲ እቲ መዓስ እንታይ ትገብር፣ ብኸመይ ትኸይድ፣ ስነ ስርዓት ወይ ድማ ካብተን መትከላት ንብለን ከኣ ሰኒ ነይረን እሞ፣ እስከ ከም ዓላማይ ኣብ ዝነበርካሉ እዋን ሰባት ክቕየሩ ኣብ ሳልሳይ ክፍለ ሰራዊት ብዙሕ እንድዩ ነይሩ። ሕጂ ኣነ እውን ተመስጦ ኣለኒ ናይቲ ክፍለ ሰራዊት ከም ኣሃዱ። ተዓለም ኩሉ ኣሃዱ። ኣብኡ ብዙሕ እዩ ድቕየር ነይሩ ዝከረኒ። ብዙሓት ከኣ ንፉዓት ነይሮም። ብስፖርት ንፈልጦም ደረጃ ሃገር፣ ባስኬትቦል፣ ካልእ ቦሎ ንፉዓት ዝነበሩ፣ ብስነ ጥበብ ዝነበሩ ካልኦት እውን ነይሮም። ድቐየርኩሞም ሰባት ከኣ ነይሮም። ብፍላይ ካብ ደገ ድመፁ ከኣ ነይሮም ኢኹም ተቐየሩ። እስከ እንታይ ትዝክር ሰብ ክቕየር ናብ ሳዋ? እወ፣ ሕጂ፣ ከም ዓላማይ ኮይነ ኣብ ዝሰርሓሉ ዝነበርኩ ግዜ ከም ትብሎ ዘለኻ ብዙሕ ዝኽርታት ኣብ ውሽጥና ኣሎ። ሳዋ ከምቲ ዓንተይ ዝበልክዎ ናይ ለውጢ ቦታ ስለ ዝኾነ ካብ ደገ መፁኻ፣ ናይ ቋንቋ ፀገም ዘለዎም መፁኻ፣ ግን ኣብ መወዳእታ እቲ ማጆሪቲ፣ እቲ ብዙሕነት ኣብኡ ዘሎ ይቕይሮም እዩ። ምክንያቱ ኣብ ሳዋ ሓንቲ ሃይማኖት እያ ዘላ፣ እታ ሃይማኖት ከዓ ዓወት ንሓፋሽ ጥራሕ እያ። ሕጂ በዚ መንፅር ክትሪኦ ከለኻ እቲ ውኡ ዝቕየር ሰብ በየናይ ኢኻ? እንድዕቲ መግለፂ ኣነ ምሽ ኣለዋ። ሳዋ ክበሃል ከሎስ ብዙሕ ዝኽርታት እዩ ኣብ ውሽጥኻ ዝገድፈልካ። እንተዘይ ቅየር ኣብኡ መፂኡ ሰብ ከዓኒ እቲ ሒዝዎ ዝመፀ ነገር ኣብኡ እንተዘይገድፎ፣ ካልእ እንተዘይለብስ ኣብ ውሽጡ፣ እዚ ዘለናዮ ክህሉ ይምኽኣለን ነይሩ። ሕጂ ብዙሕ ነገር እዩ ዝስራሕ ኣብኡ። እቲ ዝስራሕ ነገራት ከዓ ብግብሪ ኣብ ባይታ ከዓ ይረአ እዩ። ይቕፅል ከዓ ኣለዎ፣ ከምኡ ኢሉ ከዓ ኣሎ። ዓላማይ ማለት ዓላማይ ጥራሕ ኣይኮነን፣ ኩሉ እዩ። መምህር እዩ፣ ኣቦ እዩ፣ ኣላይ እዩ፣ ተዋጋኢ እዩ፣ ኣዋጋኣይ እዩ። ልዕሊ ኩሉ ኣብ ሳዋ ካብታ ዓላማይ ተባሂልካ ተመዚዝካ ጋንታ ክትቅበል ከለኻ፣ እታ ሓላፍነት ካብታ ዓላማይስ ናብ ዓላማይ ምስ መፅኻስ ሓላፍነት ኢኻ ትስከም። እቲ ዓላማይ እኳ ነርካ ትማሊ። ናይቲ ዓላማይ ዛንታ ንፈልጦ ኢና። እቲ ብዙሕ ንስሕቀሉ ነገር ኣሎ። በዚ እቶ፣ በዚ ውፃእ፣ ግበር ኣይትግበር፣ መምርሒ፣ ቀጣን ትእዛዝ፣ ኩሉ። ንፅባሒቱ ካብ ብሩኽ እያ ትጅምር። በቃ ካብታ በብሩኽ፣ ካብታ ኣብ ኣውቶቡስ ውርድ ምስ በልካ ዋላ ጋና እቲ ወታደራዊ ዲስፕሊን ከይተነበበልካ ከሎ ካብ ኣውቶቡስ ኮፈላታ በዚ፣ ተስራዕ ናብ ዝብል እያ ትመፅእ፣ ኩላ ትመፅእ። ሕጂ እቲ ሰብ ጋን ኮኑ እዩ። ካብኡ ይጅምር ሽዑ እቲ ምዕላምስ ብዘይ ወግዓውስ ካብኡ እዩ ዝጅምር። ከምኡ እንዳበለ እዩ ዝኸይድ። ሕጂ ኣብ ሳዋ ዘሎ ዛንታ መወዳእታ የብሉን። እዚ ዛንታ ዝሰርሕ ዘሎ፣ ታሪክ ዝሰርሕ ዘሎ፣ ናይ ኣያታቱ ጅግንነት ዝወረሰ ከዓ ብኡ ዝመፅእ እዩ። ብኡ ዝተሃነፀ እዩ። በቲ ተሓሳስባ ኣብኡ ዘሎ፣ በቲ ዲስፕሊን ኣብኡ ዘሎ። ብፍላይ ከም ዝበልካዮ ግዜ ኣብ ሳዋ እቲ ዝለዓለ ክብሪ ዝወሃቦ እዩ። 1500 ዝኣክል ተምሃራይ ኣብ ሓደ ካፋተርያ የእቲኻዮ፣ ኣብታ መጀመርያ ክኣቱ ከሎ ትፀሓፍ ሓንቲ ፅሑፍ ኣላ፣ ዘረባ ኣቋርፅ ትብል። ንዓ ኣንቢቡ ኣብታ ውሽጢ ምኹምሳዕ ጥራሕ ትሰምዕ። ልዕሊ 1500 ሰባት እንታይ ዓይነት ዲስፕሊን እዩ? ገርመካ እዩ። ሰሚናር ዝገብር ሓላፊ እንድሕር ደኣ መፅዩ፣ ላዕለዋይ በዓል ስልጣን ንበሎ ካልእ ንበሎ እንድሕር ደኣ መፅዩ፣ እቲ መምርሒ መዓስ ከም ዝሓለፈ ኣይትፈልጥን ኢኻ። ኣብ ስቴጅ ግን ካብ ሰዓት ንሰዓት ሰብ መሊኡ ኢኻ ትሪኦ። ፀጥ፣ ዘረባ ከዓ የለን። ሕጂ ይትግበር እዩ። እቲ ወታደራዊ ባህልን ስነ ምግባርን ዝመሃሮ እቲ ሰብ ኣቋርፅ ተተባሂሉ የቋርፅ እዩ። 30,000 ይኹን፣ 20,000 ይኹን፣ 15,000 ይኹን ኣብ ስቴጅ ፀጥ ኢሉ ኣሎ ሰብ ዘረባ ኣቋርፅ ሓንቲ ቃል እንድሕር ሓሊፋስ እቲ ዲስፕሊን ኣብ ሳዋ ንወስዶ ነገር እቲ ዓይዓ የለን፣ ዓውዓው የለን፣ ሃተፍተፍ እውን የለን። በዚ ተሃኒፁ ስለ ዝወፀ እቲ መንእሰይና ከዓኒ ኣብ ኩሉ ዲስፕሊናዊ ዝኸውን፣ ኣብ ኩሉ ስነ ስርዓቱ ሓልዩ ዝኸይድ፣ ዘይሰዓር ከዓ ዝኸውን። ዋላ ትህነፅ ኢኻ ኣብ ሳዋ። እቲ ትገብሮ እግሪ ጉዕዞ፣ ንኣብነት ኣብ እግሪ ጉዕዞ ደረጃታት ኣለዎ። ኣብዚ ቦታ እዚ ምስ በፃሕና ኢና ማይ ንሰቲ ኢልካ ንተምሃራይ ምስ ነገርካዮ ኣይትንክፋን እዩ። እታ ጃሎ ንበላ እታ ሒዝዋ ዘሎ። ዋላ ንምንታይ ጎረሩ ዘይነቅፅ ይፍተሽ ኢኻ። ጎዴላ እንድሕር ዳ ፀኒሓ ስጉምቲ ውሰደሉ እዩ ሰብ። እዋ። ኣይትንክፋን እዩ። ሕጂ በዚ ተሓሳስባ እዚ ተሃኒፁ ስለ ዝፀንሕ ሰብ ዝኾነ ከቢድ ነገር ዋላ የጋጥሞ ኣብ ህይወቱ ዋላ ሓንቲ ነግፈረግ ኣይብልን። ይቕበሎ ጥራሕ እዩ። መፍትሒ ጥራሕ እዩ ዘናድየሉ። ሕጂ ሳዋ ከምዚ ዓይነት ገፀ ባህሪ ዘለዎ ወለዶ እያ ትሃንፅ። በሊሕ ወለዶ እያ ትሃንፅ። ተረካቢ ወለዶ እያ ትሃንፅ። ኣብዛ ሰብን ህይወትን ትብል መፅሓፍካ፣ ዛንታኻ ብዙሕ ዲስፕሊን ርእየ ኣለኹ። መጀመርያ መርመራ ገበን እዩ ዝመስለኒ ነይሩ፣ ሰንጋል፣ ጉዳይ ሰንጋል። ድሕሪኡ ብዛዕባ ህይወት፣ ናብራ፣ ሓዳር፣ ቁም ነገር፣ ሳልሳይ እቲ ውሽጣዊ እምነት፣ ፅንዓት ገለ ዝብል። ሕጂ ኣብዛ መፅሓፍ ማለት እዩ፣ ምስ ተመክሮ፣ እዚ ክትጠቕሶ ፀናሕካስ ብዝተፈላለየ ጥበብ ቀሪቡ ኣሎ እሞ፣ ምስ ተመክሮኻ ዝተኣሳሰር ፍሉይ ነገር ከ ኣቕሪብካ ዶ ብዛንታ? ምስ ናተይ ተመክሮ ዝተኣሳሰር እዛ ናይ ዳንኤል ጥራሕ እታ ሓዊሰያ ዘለኹ። ምክንያቱ ምሳይ መዳቕስተይ፣ ዓርከይ፣ መማኽርተይ ስለ ዝነበረ፣ እታ ክገብራ ዝኽእላ ነገር ንሳ እያ። እታ ናተይ ተመክሮ ከዓ እቲ ዝበዝሐ እቲ ናይ ዓላማይ ተመክሮ እዩ። ድሕሪኡ እየ ናብ ናይ ስነ ጥበብ ዓውዲ መፅየ። ምናልባሽ ዓንተይ እውን ኣልዒልካ ነርካ ኣብቲ ናይ ስነ ጥበብ፣ ሳዋ ናይ ኩሉ መተካእታ እዩ። ሕጂ ዓላማይ ነርካ ብኡ ጌርካ ትብል ዘይኮነስ፣ እቲ ናትካ ውሽጣዊ ተርባፅ፣ ናተይ ተርባፀይ ርእዮም እዮም። ካብቲ ዝነበርክዎ ናይ ዓላማይ ቦታስ ናብ ስነ ጥበብ ክመፃሉ ዝኽእል መንገዲ ተፈጢሩ። ኣነ ጥራሕ ዘይኮንኩ፣ ከምቲ ዓንተይ ዝብልካዮ ብዙሓት ተካእቲ ኣብ ሳዋ፣ ንስኻ ፅቡቅ ጌርካ ትፈልጦም፣ ኣነ ዝፈልጦም፣ ካልኦት ዝፈልጦም፣ ዋላ ብሙሉአን ጉጅለ ባህልታት ኣብ ትሕቲ ሓይልታት ምክልኻል ዘለዋስ፣ እታ ዝገደመት መስራቲተን ብሳዋ ኣቢሎም ዝሓለፉ እዮም። ብሙሉኦም ተዋሳእቶም ንበሎም፣ ድምፃውያኖም ንበሎም፣ ሙዚቀኛታቶም ንበሎም ሲ ብኡ ዝሓለፉ እዮም፣ ሳዋ ዝመፁ እዮም። ሕጂ እዚ ተመክሮ እዚ፣ ከመቃወማ ዋላ ከመቃወማ ንጉጅለ ባህሊ እንድሕር ደኣ ተርኢናዮ፣ ክትቀውም ከላ መጋቢት እያ። ነተን ኣብ ካልእ ዘለዋ ስኒ ብመንገዲ ኣቢሎም ዝሓለፉ ኣዝዮም ብሉፃት ዝኾኑ ተመክሮኦም ሒዞም ናብቲ ዝቕፅል ዝኸዱ እዮም ማለት እዩ። ካብ ቦጦሎኒ እዮም ዝብገሱ። ካብኡ እዩ ዝብገስ። ሕጂ ብክራር እዩ ንሕና ክንጅምር ከለናስ ሆርን ስፒከር፣ እዚ ናይ ኣኼባ ኣኼባ ዝብልሉ ብኸምኡ ኢና ንሕና ብክራር ኖርማል ኮበሮ ኮበሮ እዩ። ሕጂ ናብዚ ሕጂ በፂሕና ዘለና ካሊእ። ትሽዑ ግዜ ግን ዝክሮ ኢኻ ፅቡቅ ጌርካ ዋላ ንባዕልኻ እውን ስለ ዝነበርካ ምስ ኣዕሩኽካ ኣብ ሓደ ኣሃዱ እውን ስለ ዝነበርና ሽዑ እቲ ዝነበረ ኩነታት ትፈልጦ ኢኻ። ወንዳ ሳልሳይ ወዲ ራሻይ፣ ሚካኤል ጎቤ፣ ነብሱ መሓሮ፣ በዓል ዛፊ፣ በዓል ወልዱ፣ ኣለዉ፣ ሳዋ ኣለዉ። ሕጂ በዓል ኩሎም በዓል ወዲ ስዩም፣ ኩሎም ዝክሮም እየ። እቶም እንዳ ሳልሳይ ነበሩ፣ ከም ኩሎም ማለት እዩ። ሳዋ ኩሎም ብፍላይ ንሕና ከዓ ምስ ኩሎም ስለ ዝነበርና፣ በዚ ኣጋጣሚ እውን ስለ ፅንዓቶም ሞሳ ይኹኖም። እስከ ግደ ገፀ ባህሪን ጥርናፈ ከዓ ሓደ ካብቲ ኣብዚ መፅሓፍካ ዝረኣኽዎ እንታይ እዩ እቲ ሜላ ኣዘናትዋ ፍልይ ዝበለ እዩ። ናትካ ኣገባብ እውን ክንብሎ ንኽእል ኢና። ቅድሚ ሕጂ ክንለምዶ ዝፀናሕና ኣገባብ ካልእን። ሕጂ ፀሓፍቲ ከዓ ከምኡ እዩ እቲ ፅቡቕ ነገር። ናቱ ብልጭ ድብሎ በገባቡ ክኸይድ ከሎ እዩ። ኣብ ምትእስሳር ናይ ትልሚ ዝኽተሎ ኣገባባትካ እንዳማዕበሎ መፅእ። ጽላሎትን ጽድቅን ከም ኣርእስቲ ቀሊል ነገር ኣይኮነን። ጽድቅን ሓጢኣትን ኣብ ጽላሎት እቲኻ ኢኻ ርኢኻዮ። እስከ ብዛዕባኡ ንዛረብ። ኣብቲ ዳሕረዋይ ገበር እውን ሓንቲ ደስ ትብለኒ ኣላ። ሓጢኣት ዝበሃልሲ ምስ ዘይትፈትዎም ምንባር እዩ ትብል እሞ እስከ ፍልስፍና ኸ እዚ ምናልባት ምስቲ ዝፀንሐት ኣረዳድኣ። ተብኡ ዘሎ ፍጻሜ እንታይ እዩ እንድሕር ደኣ ተልና ሓንቲ ገጸ ባህሪ ኣላ። ምስ ኣዲኣ እያ ትቕመጥ ነይራ እዛ ገጸ ባህሪ እዚኣ። ኣዲኣ ደገ እንዳመጻ እንዳኸዳ እየን ዝቕመጣ ነይረን፣ ግን ንደገ ንበይና ገዲፈና ከይደን። ሓደ እኳ እዩ ነይሩ፣ ተኳ እውን ብዙሕ ዓመት ኣይገበረን። ሓደ ጌጋ ይፍጸም ኣብዚ። እታ ቆልዓ ንበይና ምስ ኮነት ምስ ሓደ ሰብ ትላለ፣ ሰብ ኢኻ ከዓ ብፍቕሪ ትወድቕ፣ ግን ኣይትፈልጦን እያ። ኣብ መወዳእታ ንሱ ንኻልእ ረብሑ ኢሉ ዳ ይቐሪብዋ ምስቲ ዝነበራ ናይ ሃብቲ እምበር ከም ሰብ እሱ ንባዕሉ እውን ድሓር በየን ከም ዝኸዶን ኣይፍለጥን እዩ። ብዝኾነ ከይዱ ሕጂ ሓደጋ እዩ ዝወድቃ እዛ ሰብ እዚኣ። ደቂ ኣንስትዮ ኣብዚ ብዙሕ ክብሪ ሂበን ኣለኹ። ደቂ ኣንስትዮ ዘጋጥመን ነገር መወዳእታ የብሉን። እዛ ሰብ እዚኣ ስለ ዝተፈላለየቶ ጽቡቕ ተስፋታት ይህባ ስለ ዝነበረ የእትያቶ ውሽጣ ተቐቢላቶ። ኣብ መወዳእታ ግን እሱ እቲ ክውስኖ ዘለዎ ነገር ወሲኑ ሃዲሙ ንዓ ገዲፍዋ ጠፊኡ። ዝጠፍኣሉ ምኽንያታት ኣለዎ ተገሊጹ ኣሎ። ሕጂ ሓርቢትዋ ምድረ ሰማይ ጸልሚትዋ ናበይ እያ ክትከይድ? ኩሉ ነገር የለን። ናይ ጥንሲ ኩነታት ኣጋጢሙ ክሰደሉ ኢላ ኣይተኻእለን። ንሱ እውን ትሰዶ እቲ ዝነበረ ኩነታት ሓጋዚ ኣይኮነን። ናይ ህይወት ሓደጋ ከስዕብ ስለ ዝኽእል ተገዲፉ እሱ እውን። ግን እቲ ብየማነ ጸጋም ዝመጽእ ትሕም ትሕም ከዓ ንዓ ምስቲ ዘለዋ ዕድመ ኣብ ግምት ኣእቲኻ ነቲ ዝነበረ ኩነታት ክትጻወሮ ስለ ዘይከኣለት ክትጠፍእ ወሲና። ካብ ገዛ ሃጺላ ወጺኣ እንዳ ኣውቶቡስ ከይዳ ውጥጥ ኣቢሉ እዩ ዳርጋ ነበር ሰቒልዋ። ባጽዕ ባጽዕ ትብል ነይራ፣ ተሰቒሉ ከይዳ። ባጽዕ ከይዳ። ኣብኡ ከይዳ ግን ከምዚ ጸድፊ ፍጠርሞ መደያይቦ ከዓ ኣይሰኣንን እዩ ዝበሃል። ኣብኡ ብዝኾነ ምስ እንዳ ኳ ትሰርሕ ዝነበረት ሰብ ኣብኡ ረኺባ፣ ንሳ ተዕቑባ፣ ትወልድ፣ ጽቡቕ ተጋላጊላ። ብድሕሪኡ ኣቦ ወደይ ተሰንያ ኣሎ ኢሎምኒ ስለ ዘለዉ ናብኡ ክኸይድ እየ ኢላ ካብኣ እውን ጠፊኣ ትመጽእ። ድሓር ኣብ ሓደ ካንሸሎ እያ ኣብ ደገ እያ ነቲ ቆልዓ ትድርብዮ። ድርብያቶ ህይወታ ክትመርሕ ኢላ ከይዳ። ግን ኣብ ውሽጥኻ ሓደ ሕማቕ ነገር እንድሕር ደኣ ፈጺምካ፣ ሓጢኣት እንድሕር ደኣ ፈጺምካ፣ ኩሉ ግዜ ርግኣት ኣብ ውሽጥኻ የለን። እቲ ህይወታ ኣብኡ ርኢኻ ኢኻ። ድሕሪኡ ከይዳ ናይ ሽጋራን ናይ መስተን ናይ ባእስን ክሳብ ዓይኑ ምፍሳስ ኣብ ሰብ በጺሓ ዘየድሊ ነገራት ስለ ዘጋጠመ ተኣሲራ ድሕሪኡ ወጺኣ። እዚ ዝተወልደ ገጸ ባህሪ እዚ ዘርኢ ሰብ ኢለን ሽም ሂበንኦ እተን ዘዕበዮ ሰበይቲ። ካብ ሰብ ዝተፈጠረ ብኣምላኽ ዝተዋህበኒ ናይ ሰብ ዘርኢ እዩ ኢለን እየን ሽም ሂበንኦ ዕብየንኦ። እሰን እውን ኢለን ንበይኑ እዩ ዳርጋ ናይ መንግስቲ ክሳብ ሰራሕተኛ በፂሑ ዓብዩ። እቲ ናይ ሓረግ ወለዶ ምድላይ ግን ይግድዶ ስለ ዝነበረ ቅሱን ኣይነበረን ውሽጡ። ብዙሕ ግዜ ሓንቲ ዝተፈላለያ ገጸ ባህሪ ኣላ ትሕግዞ። ሕጂ ኣብዚ ክልተ ነገር እዩ ዘሎ። ንምንታይ ኢኻ ኣምፂኻ እንድሕር ደኣ ተልካኒ፣ ኣብዚ እዘን ሰበይቲ ነዚ ዝተደርበየ ሰብ፣ ካብ ሰብ ዝተፈጥረ፣ ካብ ዘርኢ ሰብ ዝመፀ ሰብ ተቐቢለን ኣዕብየን ኣብቲ ዝብፅሓ ብፂሐንኦ። እዚ ፅድቂ እዩ። በቲ ከዓኒ እታ ወላዲቱ ከዓ ደርብያቶ ተጓሒፉ ጽላሎት ሓጢኣት እዩ ከዓ እዚ። ኣብ መንጎ ክልቲኦም ዝተረኽበ እዩ እዚ ንብሎ ዘለና ሰብ፣ ሰብ እዩ። ግን ኣብ መወዳእታ ግን እቲ ኩሉ ነገር ይሓልፍ እንድዩ፣ ዘይሓልፍ ነገር የለን። ጸልሚቱ ጸልሚቱ ይበርህ እዩ። በሪሁ በሪሁ ከዓኒ ይጽልምት እዩ፣ ትድቅስ እሞ ምስ በራኻ ትስእ ኢኻ። ኩሉ ኣብ መወዳእታ መፍትሒ ረኺብሉ እዩ፣ መዕለቢ ረኺብሉ እዩ። ይዓግበሉ ድዩ ይዓግበሉ እቲ መምርሒ፣ እቲ ዝተገብረ መፍትሒ ንዘርኢ ሰብ እዩ ዝምልከት። ጽቡቕ። እሞ ዳርጋ እሞ ዝዛም ገጸየ ዛጊት ሓደ ዓመት ደፊና ኣላ፣ ዓመትን ዳርጋ 3 ወርሕን ኣቢላ ኣላ ካብ ትዝርጋሕ እሞ። ክሳብ ሕጂ ዝረኸብካዮ መልሰ ዕንጋለ ወይ ድማ መልሰ ግብሪ እንታይ ኣሎ? ንቐጻላይ ሳልሳይ ሕታም እውን በጺሓ ኣላ። እወ። ስለዚ ንቐጻሊ እንታይ ድርኺት ወይ ድማ እንታይ ሓበሬታ ረኺብካ ኣለኻ? ካባኻ እውን እንታይ ክንጽበ ኢና? ሰብን ህይወትን ምስ ተዘርግሐት፣ እቲ ዝመጸኒ ግብረ መልሲ ከምዚ ኣቐዲምካ ዋላ ብሕውነታዊ መንገዲ ዘዕለልካኒ፣ እቶም ገለ ገለ ኣብ ቀጻሊ ክዕርም ዝግብኣኒ ኣሊኻ ጽብቕቲ መጽሓፍ እያ ኢሎም ብዙሕ ሰብ፣ ሳልሳይ ሕታም እውን በጺሓ ኣላ። ኣብ ጽቡቕ ኣላ፣ ኣምላኽ ይመስገን። ኣብ ቀጻሊ እንታይ ኢኻ ክትገብር እንድሕር ደኣ ተልካኒ፣ ካብታ ቀዳመይትን ካብዛ ካልኣይትን ተማሂረ ዝበለጸ ስራሕ ክሰርሕ ወዲአ ኣለኹ። ኖቭል ወዲአ ኣለኹ። ኣብኡ ሕጂ እቲ ብዚ ዘጋጠመ ገለ ገለ ጉድለታት በየናይ መንገዲ ኢኻ ኣብኡ እቲ ልክዕ መንገዲ ተትሕዞ፣ በቲ ሰብ ክጽበዮ ዝኽእል መንገዲ። ሓደ ሓደ ግዜ ኣብ ንዓኻ ዝረኣዩኻ ስእሊ፣ ኣብ ውሽጥኻ ዘለዉ ጥራሕ ስእሊ፣ ነቶም ስእሊ ስእሊ እዮም ኢልካ ጥራሕ ገሊጽካ ትሓልፎ ኣሎ። ንዓኻ ረኣዩኻ ኣለዉ፣ እቲ ዝፍጽምዎ ዘሎ ገለገለ ኩሉ ኣብ ውሽጥኻ እኳ ኣለዉ። ኣብዚ እንድሕር ደኣ ተዘይገሊጽካዮ፣ ተዘየሪእካዮም፣ ሓጺር ድዩ፣ ቀይሕ ድዩ፣ ነዊሕ ድዩ፣ ጸሊም ድዩ፣ ዓሪቑ ድዩ ዘሎ፣ ተሓጒሱ ድዩ ዘሎ፣ ፈዚዙ ድዩ ዘሎ፣ እንድሕር ደኣ ልክዕ ኮፍ ተዘየቢልካዮ፣ በቲ ልክዕ ኣይተሃነጸን ኣሎ። ኣብ ቀጻሊ ዝዓበየ ስራሕ ክተቕርብ ሓላፍነት እየ ዝስከም ዘለኹ ማለት እዩ። ኣነ እውን ዓወትካ ምነ ዝሓሸን ዝበለጸን እዩ። ምኽንያቱ ጽቡቕ መጽሓፍ፣ ምኽንያቱ እንታይ ፈትየዮ፣ ተዘርርቡ ንጹር፣ እቲ ቋንቋ ቀሊል፣ ብሩህ። ምናልባት ካብ ሓደ ዛንታ ናብ ካልእ ዛንታ ነቲ ኣውራ መስመር ቁሩብ ዶ ይፍንተቶ? ምኽንያቱ ንኽትጥርንፎ ግዜ ወይ ድማ ንዓኻ ይብድሃካ እምበር፣ ጽቡቕ መጽሓፍ እዩ። ዋላ ትሕዝትኡ፣ ቋንቋኡ ዝሓሸን ዝበለጸን ስራሕ ከተቕርበልና ከኣ በዓል ሙሉእ ተስፋ እየ። ደጊመ ብስም ተኸታተልቲ ኣገልግሎት ቴሌቪዥን ኤርትራ፣ ብፍላይ ከኣ መደብ ዕላል ጥበባት ኣመስግነካ። የቐንየለይ ጸጋይ። ኣነ የቐንየለይ፣ ብልቢ እየ ዘመስግን ነዚ ዕድል ስለ ዝፈጠርካለይ። ብሽመይ፣ ብሽም ጉጅለ ባህሊ ማእከል ስልጠና ሓይልታት ምክልኻል ኤርትራ ብልቢ እየ ዘመስግን። የቐንየለይ። ዝኸበርኩም ተኸታተልትና፣ ምስ ደራሲ መጽሓፍ ሰብን ህይወትን ጸጋይ ተስፎም ዘካየድና ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።